ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለወ ዜናታት ብዛዕባ ኣብ ትግራይ ዘለዉ ኤርትራውያን ወፂኡ ዘሎ ዜና፣ ኖርወይ ንኤርትራውያን ክትጥረዝ ምውሳና፣ ትካል ትዊተር ብዛዕባ ኩናት ትግራይ ወሲድዎ ዘሎ ስጉምቲ፣ ኣብ ኣዲስ ኣበባ ዘጋጠመ ሓደጋ፣ ሶማሊላንድ ናብ ሶማል ዘሕለፈቶ መልእኽትን ካልእን ዘህደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፉ ሽዱሽተ ሳምንታት ኣብ ማዕስከራት ማይ ዓይንን ዓዲ ሓሩሽን ልዕሊ 20 ኤርትራውያን ስደተኛታት ብምኽንያት ሕፅረት መድሃኒትን ኣገልግሎት ጥዕናን ህይወቶም ከም ዝሰኣኑ ትካል ስደተኛታት ውድብ ሕቡራት ሃገራት ገሊጹ። ትካል ስደተኛታት ውድብ ሕቡራት ሃገራት ብዓርቢ ኣብ ዘውፅኦ መግለጺ፣ ኣብተን ማዕስከራት ዝርከባ ክሊኒካት ካብ ወርሒ ጥሪ ጀሚሩ ዝነበረን ቀረብ መድሃኒታት ከም ዝተወድአ ብምጥቃስ፣ ምክልኻሉ ብዝከኣል ሕማማት ናይ ዝሞቱ ሰባት ቁፅሪ ይውስኽ ኣሎ ኢሉ። ኣባላት ናይቲ ትካል ድሕርቲ ኣብ ቀረባ እዋን ኣብ ትግራይ ዝተፈጸመ ደብዳብ ነፈርቲ ናብ ማዕስከራት ስደተኛታት ማይ ዓይንን ዓዲ ሓሩሽን ከም ዝበጽሑ ብምግላጽ፣ ኩነታት ናይቶም ስደተኛታት ህጹጽ መፍትሒ እንተዘይረኺቡ ቁፅሪ ዝሞቱ ክውስኽ እዩ ክብል ኣጠንቂቑ። እቶም ስደተኛታት ፈሪሖም ዝብላዕ ንምርካብ ተጸጊሞም፣ መድሃኒታት ስኢኖም፣ ጽሩይ ማይ እውን ተሓሪሞም ከም ዝረኸብዎም ተጠቒሱ። ስደተኛታት ጅሆ ናይዚ ግጭት ክኾኑ የብሎምን ክብል ድማ እቲ ንመሰላት ስደተኛታት ንምሕላው ዝቖመ ትካል ተማሕጺኑ ኣሎ። ሕፅረት ነዳዲ ብምህላው እቶም ስደተኛታት ካብ ወሓዚ ሩባታት ዝስተ ማይ ይጥቀሙ ምህላዎም፣ ስግኣት ማይ ዝወለደ ሕማማት ከም ዘለዉ ዝጠቐሰ እቲ መግለጺ፣ እቶም ስደተኛታት ጸገማት እኹል ምግቢ፣ ሕፅረት መድሃኒትን ቀረብ ጽሩይ ዝስተ ማይን ከም ዘለዎም ሓቢሩ። ኣብተን ማዕስከራት ልዕሊ 25,000 ስደተኛታት ምህላዎምን እዚኦም ናብቲ ኣብ ክልል ኣምሓራ ደባት ዝተባህለ ቦታ ዝተደኮነ ሓድሽ ማዕስከር ንምስግጋር ንመንግስቲ ኢትዮጵያ ከም ዝሓተተ ብምሕባር፣ እቶም ስደተኛታት ምግብን ካልእ ቀረባትን ምብጻሕ እንተዘይተኻኢሉ ሓገዝ ናብ ዝርከበሉ ቦታ ከሰጋገሩ እንተዘይክኢሎምን ብዙሓት ካብኦም ክሞቱ እዮም ክብል ኣጠንቂቑ ኣሎ። ነቲ ብሓፈሻ ሕቡራት ሃገራት ዘቕረቦ ጻውዒት ብምድጋፍ፣ ኩሎም ወገናት ናይቲ ግጭት ውሕስነት ሲቪላውያን ከረጋግጹን ንመሰረታዊ ናጽነታት ኩሎም ሰባትን ስደተኛታትን ከኽብሩ ትካል ስደተኛታት ውድብ ሕቡራት ሃገራት ጸዊዑ ኣሎ። ብሰንኪ እቲ ንልዕሊ 14 ኣዋርሕ ቀጺሉ ዘሎ ኩናት፣ ሰብኣዊ ረድኤት ናብ ክልል ትግራይ ከይኣቱ ይዕገት ከም ዘሎ ትካላት ሰብኣዊ ረድኤት ኣብዚ ቀረባ እዋን ክገልጹ ምጽንሖም ይፍለጥ። ሃገረ ኖርወይ ኣብ መስርሕ ምሕታት ዕቑባ ካብ ሓቂ ዝረሓቐ ሓበሬታ ኣቕሪብኩም ምስ መንግስቲ ኤርትራ ጸገም የብልኩምን ዝበለቶም ኤርትራውያን ስደተኛታት መንበሪ ፍቓድ ከተሕድግን ንኣርባዕተ ድማ ክትጥረዝ ወሲና ከም ዘላ ቫርትላንድን ዶኩሜንትን ዝበሃላ ኖርዌጃውያን ማዕከናት ዜና ሓቢረን። ብመሰረት እዘን ማዕከናት ዘርጊሐንኦ ዘለዋ ዜና ኸኣ ኣብ ዓመተ 2019 ብምኽንያት ምምስራት ሳዋ ሓላፊ ፖለቲካዊ ጉዳያት ህግደፍ የማነ ገብረኣብ ናብ ኖርወይ መጺሉ ኣብ ዝነበረ እዋን ኣብ ዝተገብረ ጽምብል ዝተሳተፉ ኤርትራውያን ሓተቲ ዕቑባ መርመራ ክግበረሎም ከም ዝጸንሐ፣ ሕጂ ድማ ስጉምቲ ተወሲዱ ከም ዘሎ ገሊጸን። እተን ማዕከናት ኣብ ዜንአን ካብቶም ኣብ ሃገርና ተበዲልና ብምባል ዕቑባ ሓቲቶም ዝጸንሑ እሞ ኸኣ ኣብቲ የማነ ገብረኣብ ዝተረኽበሉ ጽምብል ዝተሳተፉ ኤርትራውያን ሓተቲ ዕቑባ ብኢሚግሬሽን ኖርወይ ኣብ ልዕሊ 150 ኤርትራውያን መርመራ ክግበር ሕቶ ቀሪቡ መርመራ ክግበር ከም ዝጸንሐ፣ ሕጂ ኸኣ 13 ካብኣቶም ተዋሂብዎም ዝጸንሐ መንበሪ ፍቓድ ክምንጠሉ ክውሰን እንከሎ፣ ኣርባዕተ ድማ ካብ ኖርወይ ክጥረዙ ተወሲኑ ኣሎ። ካብቶም ኣርባዕተ እቶም ክልተ ኣቐዲሞም ናብ ኖርወይ ካብ ካልእ ኤውሮጳዊት ሃገር መጺኦም ብምንባሮም ናብኡ ክጥረዙ ኮይኖም፣ እቶም ክልተ ግና ናብ ኤርትራ ክጥረዙ ተወሲኑ ኣሎ። ብመሰረት ናይዘን ማዕከናት ዜና ኸኣ እቶም መንበሪ ፍቓዶም ተመንጢሎም ዘለዉ 13 ሰባት ክወሃቦም ዝጸንሐ ሓገዛት እንድሕር ኣለዎን ክቋረጽ ምዃኑ ተገሊጹ። ብጀካዚ ብሕጂ ጉዳይ ናይ 36 ኤርትራውያን ሓተቲ ዕቑባ ተቐማጦ ኖርወይ ምስዚ ጉዳይ ብዝተሓሓዝ መርመራ ይግበረሉ ከም ዘሎ እታ ቫርትላንድ እትበሃል ማዕከን ኣብቲ ናይ ዕቑባ ምሕታት ምትላል ተቓሊዑ ብዝብል ኣርእስቲ ዘርጊሓቶ ዘላ ዜና ሓቢራ ኣላ። ካልእ ዶኩሜንት እትበሃል መርበብ ሓበሬታ ገሊጻቶ ከም ዘላ ድማ ብዛዕባ 50 ዝበጽሑ ኤርትራውያን ሓተቲ ዕቑባ ብዘይተጠቕሱ ወገናት ሓበሬታ ናብ እንዳ ኢሚግሬሽን ከም ዝበጽሐ ኣብ ክፍሊ ኢሚግሬሽን ማናጀር ኮይና እትሰርሕ ክርስቲነ ሮኮ ሓቢራ ከም ዘላ ገሊጻ። ከም ዝፍለጥ እዚ ጉዳይ ምስቲ የማነ ገብረኣብ ዝተሳተፈሉ ጽምብል ምምስራት ሳዋ ዝተሳተፉ ኤርትራውያን ሓተቲ ዕቑባ ዝተሓሓዝ ኮይኑ፣ ክፍሊ ኢሚግሬሽን ኖርወይ ከኣ ነቲ ጉዳይ ኣብ ምሕታት ዕቑባ ምትላል ተፈጺሙ ከይከውን ብዝብል ምኽንያት ክምርምሮ ከም ዝጸንሐ እዩ ዝግለጽ። ዓርሞሸሽ ትካል ትዊተር ምስቲ ዝቐጽል ዘሎ ኩናት ኢትዮጵያ ብዝተሓዝ ንሓያሎ ናይ ኢትዮጵያ ናይ ትዊተር ማሕበራዊ ሕሳባት ከም ዝዓጸወ ሓቢሩ። እቲ ዝተዓጸወ ሕሳባት ብማኢዝ ዝቑጸር ምዃኑ ገለ ንትግራይ ኣመልኪቶም ዝነጥፉ ተጠቀምቲ እቲ ማሕበራዊ ሜድያ ሓቢሮም። ትካል ማሕበራዊ መራኸቢታት ትዊተር ንቢቢሲ ኣብ ዝሃቦ ሓበሬታ፣ ነቲ ስጉምቲ ክወስድ ዝተገደደ ናይ ሃሽታግን ስፓምን ዝርከቦም ጥሕሰታት ቀጥዕታት ትዊተር ስለ ዝተፈጸመ ምዃኑ ገሊጹ። እዚ ማለት ፍሉያት ሃሽታጋትን ሃንድላትን ብተደጋጋሚ ኣብቲ ትዊተር ዝዝርጋሕ መልእኽታት ክኣትዎ ዝገብር እዩ ኢሉ ኣሎ። ዋላ እኳ ዝበዝሑ ካብቶም ዝተዓጽዉ ሕሳባት ናይ ንትግራይ ኣመልኪቶም ዝነጥፉ ውልቀ ሰባት እንተኾኑ፣ ትዊተር ግና ንቕጥዕታቱ ዝፍጽመሉ ብወግዓውነትን ትሕዝቶ ተሓታትነትን እዩ። ጸግዒ ናይ መንነትን ፖለቲካ ስነ ሓሳብን የብልናን ኢሉ ክምጉት እንከሎ፣ በቲ ስጉምቲ ዝተጸልዉ ወገናት ነቲ ውሳነ ይግባይ ክብልሉ ይኽእሉ እዮም ድማ ኢሉ። ኣብዚ ዝሓለፈ ቀረባ ኣዋርሕ ትካላት ማሕበራዊ መራኸቢታት በቲ ዝፈጠርዎ መድረኻትን ዝህብዎ ኣገልግሎታትን ጽልእን ምልዕዓልን የሳውሩ ኣለዉ ክብሉ ብዙሓት እዮም ክኸሱ ጸኒሖም። ኣብ ዝሓለፈ ወርሒ ሕዳር ትዊተር ንእዋናዊ ማዕበላታት ኢትዮጵያ ዝምልከት ናይ ትረንዲን ኣገልግሎት ከም ዝዓጸወ ይዝከር። እቲ ኣገልግሎት ኣብታ ሃገር ዘለዉ ህቡባት ኣርእስታት ናብ ቅድሚት ዘምጽእ ክፋል ትዊተር እዩ። ትዊተር ቅድሚ ሕጂ እውን ናይ ገለ ደገፍቲ መንግስቲ ኢትዮጵያን ኤርትራን ዝኾኑ ሕሳባት ዓጽዩ ምንባሩ ይዝከር። እቲ ኣብ ፈለማ ወርሒ ሕዳር 2020 ኣብ ትግራይ ዝተወልዐ ብረታዊ ጎንጺ ኣብ ማሕበራዊ መራኸቢታት እውን ከም ዝተንጸባረቐ ክግለጽ ጸኒሑ እዩ። ማሕበራዊ መራኸቢታት ብደገፍቲ ኩሎም ወገናት ኣብ ዝገብርዎ ምጥባቕን ምውዳብን ሓደ ካብ ቀንዲ መሳርሒታት ኮይኑ እዩ ዝርከብ። ኣብ ምዕራባዊ ክፋል ከተማ ኣዲስ ኣበባ ብቕድሚ ትማሊ ሓሙስ ድሕሪ በዓል ጥምቀት ታቦት ወይብላ ማርያም ናብ ቤተ ክርስቲያን ይኣቱ ኣብ ዝነበረሉ እዋን ኣብ መንጎ ኣመንቲ ቤተ ክርስቲያንን ሓይልታት ጸጥታን ብዝተፈጥረ ዘይምርድዳእ ሞትን ናይ ኣካል መጉዳእትን ከም ዘጋጠመ መሰኻኽር ዓይኒ ገሊጾም። ኣገልግሎት ኮሚኒኬሽን መንግስቲ ኢትዮጵያ ብዛዕባ ኣብታ ሃገር ዝተኸብረ በዓል ጥምቀት ኣመልኪቱ ኣብ ዝሃቦ መግለጺ እውን ህይወቶም ዝሰኣኑ ሰባት ከም ዘለውን ጉድኣት ኣካል ከም ዘጋጠመን ሓቢሩ። ኣብቲ ሃይማኖታዊ ስነ ስርዓት ካብ ዝተሳተፉ ናይ ዓይኒ መሰኻኽር ኣብ ዝሃብዎ ሓበሬታ ምስ ባንዴራ ተዛሚዱ ብዝተፈጥረ ዘይምርድዳእ ሓይልታት ጸጥታ ጥይትን ዘንብዕ ጋዝን ከም ዝተኮሱ ሓቢሮም። ከም ሳዕቤኑ ብውሕዱ ክልተ ሰባት ከም ዝሞቱ ተገሊጹ ኣሎ። ብዛዕባ እቲ ዘጋጠመ ክስተት ዘርእዩ ስእልታትን ቪድዮታትን ኣብ ማሕበራዊ ሚድያ ብብዝሒ ዝተዘርግሑ ኮይኖም፣ ድሕሪ ተኹሲ ብዙሓት ሰባት ክጎዩን ጫውጫው ክብሉን እዮም ተራእዮም። ኣብ ኢትዮጵያ በዓል ጥምቀት ሰላማውን ድሙቕን ብዝኾነ መንገዲ ከም ዝሓለፈ ዝገለጸ ኣገልግሎት ኮሚኒኬሽን መንግስቲ ኢትዮጵያ፣ ኣብ ኣዲስ ኣበባ ክፍለ ከተማ ኮልፌ ቀራንዮን ቦራዩን ኣብ ዝርከብ ቤተ ክርስቲያን ወይብላ ማርያም ብዝተፈጥረ ህውከት ግን እቲ በዓል ከም ዝተረበሸን ሞትን መጉዳእትን ከም ዘጋጠመ ኣፍሊጡ። መምህር እሱ ባለው ብግዲኡ ምስ ባንዴራ ተዛሚዱ ኣብ ዝሓለፈ 3 ዓመታት ተመሳሳሊ ክስተት የጋጥም ከም ዝነበረ ሓቢሩ። ኣነ ጥራይ ዝፈልጦ እዚ ንሳልሳይ ግዜ እዩ። ብዛዕባ እቲ ጉዳይ ምስ ሰበ ስልጣን እቲ ከባቢ ንምዝርራብ ኣብ ዝፈተናሉ ግዜ ካብ ላዕሊ ኢና ተኣዚዝና ዝብል መልሲ እዮም ዝህቡና ነይሮም ክብል እዩ ተዛሪቡ። ንሱ ወሲኹ ኣብ ገዛእ ሃገርና ካልኣይ ዜጋ ተቖጺርና፣ በዚ ኣይትሓልፍን ናብዚ ኣይትኣቱን ክትበሃል ኣመና የሕዝን እዩ ድሕሪ ምባሉ ዝምልከቶ መንግስታዊ ኣካል ብዛዕባ እቲ ጉዳይ መርሚሩ መልሲ ክወሃበሉ ጸዊዑ። ድሕሪ እቲ ሓሙስ ዘጋጠመ ኣገልግሎት ኮሚኒኬሽን መንግስቲ ኢትዮጵያ ብሞት እቶም ሰባት ዓሚቕ ሓዘን ከም ዝተሰምዖ ብምግላጽ፣ መንቀሊ ሞት ናይቶም ሰባት ዝኾኑ ኣካላት ኣጻርዩ ናብ ሕጊ ክቕርቦም ከም ዝኾነ ኣፍሊጡ ኣሎ። እዚ ከምዚ ኢሉ እንከሎ ድማ ኣብ ኢትዮጵያ ብወገን ጋምቤላ ካብ ደቡብ ሱዳን ዝመጹ ዕጡቓት መጥቃዕቲ ብምኽፋቶም ሸሞንተ ሰባት ህይወቶም ክስእኑ እንከለዉ፣ ሓሙሽተ ካልኦት ድማ መቑሰልቲ ኣጋጢሞም ከም ዘሎ ተሓቢሩ። ብመሰረት ኮሚሽነር ፖሊስ እቲ ከባቢ ኣውጺእዎ ዘሎ መግለጺ፣ እቶም ዕጡቓት ካብ ሓንቲ ሙርለ ተባሂላ እትጽዋዕ ናይ ደቡብ ሱዳን ብሄር ከም ዝኾኑ፣ እቲ መጥቃዕቲ ከኣ ኣብ ባናካን ዝበሃል ወረዳ ኣኮቦ ዝርከብ ቀበሌ ከም ዝኾነ ተሓቢሩ። እቲ ኮሚሽነር ወሲኹ፣ እቶም ዕጡቓት ቅድሚ ሕጂ እውን ኣትዮም ክልተ ቆልዑ ብምጭዋይ፣ ኣባላት ፍሉይ ሓይሊ ብምቕታልን ከብቲ ብምስራቕን መጥቃዕቲ ገይሮም ከም ዝፈልጡ ብምዝራብ እዩ። ኣብዚ እዋን ኣባላት ፖሊስ ከምኡ ድማ ኣባላት ፍሉይ ሓይሊ ነቲ በቶም ዕጡቓት ዝተፈጥረ ናይ ጸጥታ ሓደጋ ንምእላይ ይሰርሑ ከም ዘለዉ ተዛሪቡ። ናይ ገዛእ ርእሳ ናጽነት ዝኣወጀት ሶማሊላንድ፣ ፈደራላዊ መንግስቲ ሶማልያ ኣብ ውሽጣዊ ጉዳያታ ጣልቃ ካብ ምእታውን ኣህጉራዊ ኣፍልጦ ንምርካብ እትገብሮ ጻዕሪ ካብ ምትዕንቓፍን ክቑጠብ ኣዘኻኺራ። እቲ ምትእትታው ኣብ መንጎአን ጽልኢ ካብ ምፍጣር ሓሊፉ ዘምጽኦ ሳዕቤን ከም ዘየለ ካቢነ ሚኒስተራት ሶማሊላንድ ኣፍሊጡ ኣሎ። እቲ ካቢነ ነዚ መግለጺ ዝሃበ፣ ሚኒስተር ዜና ሶማልያ ጀማል መሓመድ ሓሰን ነቲ ንናጽነት ሶማሊላንድ ኣፍልጦ ምሃብ ዝብል እማመ ዘቕረበ ኣባል ፓርላማ ብሪጣንያ ጋቪን ዊልያምሰን ብትዊተር ተሪር መልሲ ድሕሪ ምሃቡ እዩ። ናይ ብሪጣንያ ሚኒስተር ጉዳያት ኣፍሪቃ ቪኪ ፎርድ ብወገና፣ እቲ ውሳነ ንሶማሊላንድን ንፈደራላዊ መንግስቲ ሶማልያን ዝምልከት እዩ ኢላ። እታ ኣብ ገማግም ወሽመጥ ዓደን እትርከብ ሶማሊላንድ ኣብ ዓመተ 1991 እያ ካብ ካልእ ክፋል ሶማልያ ናጽነታ ዝኣወጀት። ክሳብ ሕጂ ግና ዓለምለኻዊ ኣፍልጦ እኳ እንተዘይረኸበት፣ ንጡፍ ፖለቲካዊ ስርዓት፣ መንግስታዊ ትካላት፣ ሓይሊ ፖሊስን ወተሃደራትን ናታ ባጤራን እዩ ዘለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።